ኣለኹ እንዳበልኩ ደጊመ ደጋጊመ ነፍሲ ሓተትኩ ካብቲ ጉዳዩን ክሓድም ተቃለስኩ ግና ገመል ሰሪክን ናበይ ጎንበሕ ኮይኑ ነገሩ ፈጺሙ ክሰደነይ ከኣለን ፍሽክታ ኣእምሮይ ተወቂሩ ተረፈ ሓነይተ ከከውን ኣሎ ምባል ኣይወዓሉ ኢለ ናብ ገዛ ኣምራሓኩ ተደረረ ክድቅሱን ፈተንኩ ድቃስ እንተበልካ ግና ብሽተማንኩን ዳኣ ተረፈ ኣብቲ ካንሸሎ ለይቲ ምድሪ ዘወረሩ በልኩ መንበር ስሒበ ኮፍ በልኩ መስመራኒ ዳኺመ እንተደቃስኩ ምባል ዘብዘበልኩ ግና ውፅኢት ኣይነበረውን ምናልባት ጥዕና የርክበኒ ኾን እምበር ጓልሲ ክትርስዕ ዝሕሰብ መቼ ሙዳኣትኡ ኣብዚ ሰዓተይ ደቂሰ ንግሆ በከንደይ ጋዶ ተስኢ ዳግማይ ንክርያ ተሓንጢ መንገዲ ንስርሓይ እንተኾነ ግና ዘዝመፃዋል እንተጠመጥኩን ንኣ ፈፂመ ክርኣይ ከኣልኩን ኣብ ኣፍ ደገ ቤተክርስትያን በፂሐ ክኸይድ ዋላስ ኣተይ ክርያ እንዳበልኩ ክማታ ዳሕሪ መፅናሕ የተሓዘለይ ፈጣሪ ምባል ቁርን ውሽጢ እቱ ኢለ ኣማዕደኩ ጓል ግና ኣይመፀትን ወይና ዳካለ ኣይረኣኽዋን ነዚ ተግባሬ ንክልተ ሰሙ መመላእታ ከቋርፁ ቀፀልኩዎም የግዳስ ነታ ጓል ዘይኮንኩ ረኺበ ሓደ ልምዲ ኣጥሪ ተደፊእኻ ናብ ኣምላኽ ምፅላይ ኣትማርያም ብረኽቲ በጃኽባ ነዛ ጓል ኣራኽብኒ ኣታ ፈጣሪ ኣቦይ ምእንቲ ኣደይ ኣቦይ ክትል ምዛ ጓል ብገለ ኣራኽበኒ ኣቕሊ ፅበት ሓቂ ዘረባ ናብ ከምኡ ኣብፅሕኒ እንተኾነ ግና ብኡ ኣቢሉ ፍቕሪ ናይ ቤተ ክርስቲያን ሓደረኒ በጌጋ ህይወተይ ሙሉእ ኣብቲ ቀዝርዓተይ ዘይፈልጥ ዝነበርኩ ሰብ ድሒረስ ከይተሳለምኩ ብገለ ምዝሓልፍ ስኸፍከፍ ክብለኒ ጀሚር ኣብ ለውጢ እዩ ሕሉፍ ሓሊፉን ሰንበት ከቐድስ ጀመርኩ ስድራ ኣሕተይ ከይተረፋ ነቲ ወረት ሰምዒን ተገረማ እንተኾነ ግና ክሳብ 4-5 ወርሒ ዝገብር ነታነ ልበይ ዝተቋፅርቶ ጓል ከረኸበይ ክርያ ኣይከኣልኩ ነይረ ሓደ ንግሆ ግና ቅዳሴ ተወዲኡ ኣብቲ ኣስካላ ኮፍ ኢለ ነታ ጥዕምቲ ናይ ንግሆ ፀሓይ እንዳስተማቕርኳ ከለኹም ፀሓይ ካብ ቅድመይ ስለ ዝጠፍአት እንታይ ዳ ኢለ ቁልሕ ምስ በልኩ ካልእ ፀሓይ ኣብ ክንደኣ ኣይፀንሓንን ምእማኑስ ኢነ ሓፍ ኮፍ በልኩም ተጠፍኢኒ ሸበድበድ ኣብዛሓኩ ልበይ ተጨዲዳ ክትወፅእ ቁርብ ተረፋ ህፅረት ምስትንፋስ ንዕለቱ ኣጋጠመኒ ሃጎሰይ ግና ወሰን ሰኣን ኩሉ እውይ እንታይ ደኣ ኣሰንቢደካ ደ ክትብል ምስናይ ፈሸኽቲ ተዛረበትኒ ኣቲ ብኣኽ ደኣ ንምንታይ መዓልቲ ዘይሰንበድ እንዳበልኩ ምስ ውሽጠይ ነብሰይ ክራግዕ እንዳፈተንኩም ኣይሰንበድኩም ምባል ናብ ዳሃይ ምሕታት ኣተኹም ጌሻ ከም ዝነበረት ቀድሚ ሰሙን ከም ዝተመለሰት ሓበረትኒ ለካንዶ እንዳበልኩ ምስ ነብሰይ ደጊምና ብምርኻብና ሕጉስ ምዃኑ ነገርክዋ ንሳኹም ብሰሓቕ ሓለፈቱ ሕጂ ሰሓመኩ ቁፅሪ ቴሌፎን ዳወሰድኩ በቃ ወሲዶን ስቃይበልኩን ግድንሳ ኮይነ ናይ ብሓቂ መናብርተይ መዓልታዊ እንዳደወልኩ እላልኮነ ከምቲ እዝብተይ እንተኮይነ ይፅልአትንን ኣነ እውን ልዕሊ ኣቐን ፈተያ ኣብ መወዳእታ ክዛረበካ ደለኹ በለትኒ ኣብ 3 ወርሕና ደስ እንዳበለን ምስ በልኳ በል ኣብ ቀፅሪ እንዳማርያም በለትኒ ምሳኺ ዋላ ንምንታይ ኣብ ፀርፊ ዘይኮኑ ምሽ እንዳማርያም በልክዋ ኣብ ቆፀረና ተራኸብና ቅድሚ ዝኾነ ምባላት ተደፊኣ ፀሎት ኣብፂሓ ንፈጣሪኣ ኣመስገነት እሞ ከዛረቤ ከይተቋርፀኒ በለትኒ ሓራይ በልክዋ ርእሰይ እንዳወሰኩ كم زفتخاني كم زفكركاني أي سحتوني أنا ونايس الأخوان سدراي تمر أي أنداولو كابزر بشنو بزح غير اللهو أنت خنقنا نعايز قربون أودات أب حيواناتن بزح زقدش سلازي كونو مسايز خدو أودات أيكونو إلا كم زلخو ولا حدا كيف تنكو مستنقل نايز اللهو كنا حجي أتقونو أساب زرحب كونو يسمو عن علو كلو نقرات كونو كي حاب أخا ناقير كانيخا ናይ ወዲ ሰብ ነገር ድማ መጀመር ዘይኮነስ ሙድ ኣስለ ዝኾነ ዋላ ዳ ድሕርካ ናብ ቤተክርስትያን መምላስ እንተ ጀመርካ ግና ሕጂ ጽቡቕ ገይሩ ስለስተረዳእኻ
ኣይጸላእኳን መናበርተ ክትከውን መሪጽካ ኣለኹ ተኺለ ንሓዳር ከኣትዮ ዝደሊ ሸንኮለለ ደለኒ ጓልነቴ ንጎኒ ገዲፈ ዝዛረብ ዘለኹ ብዘይ ቃል ዓለም ከም ተፍቅረኒ ስለ ዝተረዳእኩ ፈጣሩን ዘራክበና መንገዲ ንከይፈላለና ልዑል እምነት ስለ ዘለን ምስ በለትኒ ኣብ ነፍሱ ከፍ ዘረብኣ ሓጎስ ብሓጎስ ኮይኑ ሓሂለ ስለ ዝነበርኩም ከም ዝወድአት ከማን ኣየስተባሃልኩ ነይረ ምስ ኣላኻ ግዳእ ምስ በለትኒ ኣለኹም ፈርኣን እምበር ንኣኺ ዝለኣኸለይ ፈጣሪ እዩ በቲ ሓደ ናብ ቤቱ ክመላለስ ምክንያት ኮንክንኺ እንሆጅ ድማ ናብ መንገዲ ሓዳር ንብገስ ኣለና ዘንቲ ዕለት ከይጠልመኪ ቃል ኣትወልኪ ብሓይሊ ብፍቓድ ኣምላኽ ከም ድሌት ክኾነልኪ ኢለ ይብለኩም ሓቒፈ ኣብ ግንባራ ሰኣምክዋ ክውድኣልካ ከለኹም እዩ ነገራት ዝደንገይ ይመስለና እምበር ንኩሉ መዓልቲ ስለ ዘለዎ ኣሕዋት ኣቕሊ ደኣ ኣይነጸብብ ከፍእ ክብለና ከሎ ድማ ናብቲ ደርቢ ዘይድርቢ ሓቀኛ ቆኑዕ ነምልኾ ኣምላኽ ድምፅና ነስምዕ እንተ ከም ዘራጎዶኸ ትፈልጡ ዶ ኣቦይን ኣቦኣን ይፋለጡ ምዃኖም እዩ ኣቦይ ነዚ ምስ ሰምዐ ኣታ ኣብ ብሩኻት ገዛ እንዲኻ ደኣ ኣቲኻ ሕጂ ስባ ቁም ነገር ጌርካ ክብልዮም ስድራ ሓጎሶም ወሰን